ساعتنا خيلو كاب استوديو زينا RTV لومي ربع 27 جنبت فرق معلتن فرقان استدالو زينا ومسنادونا نفيلم لنا زي خبركم تعذبتنا كما يتوعدوا نص ساعه استدالو زينا وشتن وطن حيزلكم قريبا زلخو بيتروس منكسي بقند نططات دما فيلم بأقاطع متصنبلنا تنة إيرترا مرحتا هاجرات المنكستاتن يوحنا ملقت سريدهم إيرترا ينتقمات هاجرات اسكندنافيا السودان دو أفريقيا تصنبلنا تنة تابعينهم أبزو واقاش باركا هزبن سراويتن تقمات وقنات قبروا حاجز يغطل الله أب هاجرات دو أمريكا لبدا كورونا فيروس مغزوفتن عرق ممتو تقاوحيهم أب ديمقراطية ريبابليك كونغو عدقات بزكاير ومتكعتات بوحد 17 قتيلهم منغستا أفغانستان توسخت أبالات طالبان نتاكم زلاغا أفريتو بأقاطع متصنبل مبل 29 عامت ناطنة إيرترا مرحة السودان الكويت سربيان ليبيان نيوهانا ملقت سريدهم أبو أنبر لعلاو بايتو السودان جنرال عبد الفتاح البرهان أمير كويت الشيخ صباح الأحمد الجابر بريزيدنت ريبابليك سربيا ألكسندر بوتشينين بريزيدنت منغستا هاجراو سمع ليبيا فاز مصطفى السراجن باسمهم باسم منغستاتو من حزبتاتو من بسردو ملقتي بريزيدنت إسياس أفورقي مرتعنا نيرترا دما سلامن بلصقنا تمنيهم اتوم مرحتا سعيبهم كلتاوي زمدنان متحيغازن ممعبادن مدنفعن كم سرحو الرقاقيتهم أبستفعل هاجرات زنوري إيرتراويان نمكت نسقم بزبل تيمات صنبل مبل 29 عامت ناطنة هاجرهم بستفعل أجابات أبعيلهم نستخايدة صنبلات بزملكت ككابوتو نزبط حنات صبطاب أرسيما سمارو مع واحدات الله دانايت قبري هوات كتقربايا ኤርትራውያን ነበርቲ ሃገራት ስካንዲኔቪያ ሪፓብሊክ ሱዳን ሪፓብሊክ ደቡብ ሱዳንን ደቡብ አፍሪቃን ንምክት ንስጉም ኣብ ትሕቲ ዝብል ቴማ ምስ ህሉ ኩነታት ለበዳ ኮሮና ሕግታት ዝነብሩለን ሃገራት ብዘፍቅዶ ኣገባባት መበል 29 ዓመት ናጽነት ሃገሮም ጸንቢሎም ኣብቲ ብዝተፈላለየ መሰናዶታት ዝተሰነየ ጽንብላት ውሱን ቁጽሪ በኣካል ዝበዝሐ ድማ ብመንገዲ ማሕበራዊ መራኸቢታት ከም እተሳተፎ ከካቦቱ ዝበጽሐና ሓበሬታ የንጽር በዚ መሰረት ኤርትራውያን ነበርቲ ሃገራት ስካንዲኔቪያ ብ23 ግንቦት ኣብ ዘካየድዎ ጽንብል ፈጻሚ ጉዳያት ኤምባሲ ኤርትራ ኣቶ ዮናስ ማናብ ዘስምዑ ቃል ጽንብል መበል 29 ዓመት በዓል ናጽነት ህዝብን መንግስትን ኤርትራ ንዘጋጠሞም መሰናኸላት ብጽንዓት ስዒሮም ከም ዝወጹ ኣብ ዘመስከረሉን ውህደቶም ኣብ ዝበረኸሉን ይበዓል ብምህላው ፍሉይ ድምቀትን ርዝነትን ከም ዘለዎ ገሊጹ ኣብታ ኣጋጣሚ ከም መቐጸልታ ናይቲ ማዕከን ኮቪድ-19 ንምስሳን ዝተገብረ ወፍያታት 500,000 ክሮነር ሽወደን ክብርከትን ከሎ ተመረቕቲ ተምሃሮ ኮሌጅ ድማ ተሸሊሞም ኤርትራውያን ተቐማጦ ሪፓብሊክ ሱዳን ኣብ ዘካየድዎ ጽንብል ድማ ፈጻሚ ጉዳያት ኤምባሲ ኤርትራ ኣቶ ኢብራሂም ኢድሪስ ናይ ሎሚ ዓመት ጽንብል ናጽነት ኤርትራ ብሰንኪ ለበዳ ኮቪድ-19 ኣብ ዘይንቡር ሃዋህው ይጽንበል ከም ዘሎ ብምጥቃስ ንመላእ ህዝቢ ኤርትራ ኣብ ውሽጥን ወጻእን የውሃና ኢሉ بتماساسالي ኤርትራውያን ነበርቲ ሪፓብሊክ ደቡብ ሱዳን ብ24 ግንቦት ኣብ ጁባ ኣብ ዘካየድዎ ተመሳሳሊ ጽንብል ኣምባሳደር ኤርትራ ኣቶ ዮሐንስ ተክለ ሚካኤል ለበዳ ኮሮና ንምክታእን ማዕከን መኸተ ኮሮና ንምስሳንን ኣብ ውሽጥን ወጻእን ዝነብሩ ዜጋታት ንዝገብርዎ ዘለዉ ልዑል ኣበርክቶም ወጊሱ ኣብ ሪፓብሊክ ደቡብ ኣፍሪቃ ድማ ኣምባሳደር ሳልሕ ዑመር ኣብ ዘስምዑ ቃል ናብዚ ዘለናዮ ታሪኻዊ ምዕራፍ ንምብጻሕ ዝተሓልፈ መስገደላትን ዝተኸፍለ ዋጋን ብምጥቃስ ኣብዚ እዋን እዚ ተኸሊዑ ዝረአ ዘሎ ኤርትራዊ ክብርታት ክዕቀብን ብንኣሽቱ ወለዶታት ክውረስን ከም ዝግባእ ኣብሪሁ ኣብ ዘዋጋሽ ባርካ ህዝብን ሰራዊትን መምርሒታት ምክልኻል ለበዳ ኮሮና ኣኽቢሮም ኣብ ቤቶም ተሓይቦም ንዘለዉ ጽጉማት ወገናት ክገብሮ ዝጸንሑ ገንዘባውን ዓይነታውን ሓገዝ ብዝበለጸ ውዳበ ይቕጽል ከም ዘሎ ወከልቲ ኤሪና ከካቦቱ ንዝለኣኾ ዜናዊ ጸብጻብ ሊድያ ተኽለማርያም ከተቕርበያ بمسارات زبطحنا حبريتا نبرت حوس كتما هايكوتا 100 كنتال اخلي نبرت من محدارات كباب حشنكيت قرصوب غوبش بالكاي بلتوبياي فيسكون آلبون كمون ابت خباب زركبا اهاروتا حالتات مكلخال حرشاوي بروجكت ساتن المعت الجرادينن بدمر 125 كنتال بمن محدار نزتتصنعو صقمات وغنات كلغسون كلو
ኣባላት ሻድሻይ ብርጌድ ክፍለ ሰራዊት 65 ብወገኖም ዘዋፅእዎ 8,000 ኣፋ 19 ኩንታል ሓርጭ 120 ኪሎ ዓደስን 80 ሊትሮ ዘይትን ንጽጉማት ኣባላቶም ኣከፋፊሎም ሓደ ስሙ ክጥቀስ ዘየደልየ ተቐማጢ ኣስመራኻ ኣብ ሃይኮታ ንዘሎ ገዝኡን ዝተኻርያ ክልተ ስድራ ንናይ 3 ወርሒ ክራይ ገዲፉሎም ብተመሳሳሊ ኣብ ንኡ ዞባ ላዕላይ ጋሽ ኮሚቴ ልምዓት ማይ ኣውጋሮ 48 ኩንታል ነበርቲ ምምሕዳራት ከባቢ ኣውጋሮ ገረንፊትን ሸሸቢትን ብድምር 89 ኩንታል እኽሊ ሰብ ጸጋ ገረንፊትን ኣባላት ካልኣይ ብርጌድ ክፍለ ሰራዊት 26 ከዓ 31 ኩንታል እኽሊ 3500 ናቕፋ 3 ኩንታል ሓርጭን ካልእ ኣስቤዛን መንእስያት ምምሕዳር ከባቢ ሽላሎ 22 ኩንታል እኽልን 2300 ናቕፋን ንጽጉማት ኣበርኪቶም ኣብ ንኡ ዞባ ፎርቱ ሰዋ ድማ ኣብቲ ከባቢ ዝርከባ ኣሃሩታት ሓይልታት ምክልኻል 65 ኩንታል ፊኖን መሸላን 15 ኩንታል ዓደስ 15 ኩንታል ሽኮር 240 ሊትሮ ዘይትን 200 ሓባ ሳምናን መንእስያት ሓውሲ ከተማ ፎርቱ ከዓ 13 ኩንታል መሸላ ንጽጉማት ኣመቓሪሖም እዚ ከምዚሉ እንከሎ ኣብ ከተማ ባጽዕ እስላማዊ ኣውቃፍ ንኡ ዞባ ባጽዕ ን27 ተኻሬትን ሓደ ወርሒ ወረስቲ አቡበከር ሳልም ባሐምዳን ን32 ንትካል መንበርን ዝተኻረዩ ወረስቲ ስዒድ መሐመድ ባዝሓም ን10 ትካልን 20 መንበርን ወረስቲ ኢብራሂም በሽር ን2 ትካልን 8 መንበርን ስማ ክጥቀስ ዘየደለየት ነባሪት ኣሜሪካ ንሓንቲ ተኻራይት ወራሲት ሓዋ ዑመር ኣሕመድ ን6 መንበርን 2 ትካላትን ወረስቲ ዑስማን መሐመድ ዑመር ድማ ን2 ስድራን ናይ 2 ወርሒ ነባር ሪያድ አቶ ሐሰን አደም ን2 ተኻረይቲ ስድራ ቤት ናሆም ገብረ ሚካኤል ከዓ ን3 ስድራ ቤት ናይ 3 ወርሒ ክራይ ገዛ ሓዲጉሎም ብዘይካዚ አቶ እዮብ ባንኪኤልን ትካል ኣምሃልን ብዘወፈይዎ 9660 ናቕፋ ዝተዓደገ ሃለኽቲ ኣብ ከተማ ባጥዕ ንዝነብራ ስንኩላን ንዝኣልያ ስድራ ቤታት ወለንተዋን መንእስያት ካብ ገበርቲ ሰናይ ዘዋፅዎ 15000 ናቕፋ ድማ ኣብ ምምሕዳር ከባቢ ባዶ ሓደ ንዘለዉ ጽጉማት ክዕደል እንከሎ ኣባላት ህዝባዊ ሰራዊት ሓምሻይ ብርጌድ ድማ ኣብ ኣዶ ባሕንኡሽ ንዝርከባ 10 ጽጉማት ስድራ ቤታት ካብ መቕኑኖም ሓጊዞም ኣብ ጀርመንን ሽወደንን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን ብመንገዲ ውዳቤታቶም ገንዘባዊ ወፍያታት ገይሮም ንዝተዋደደ ዜናዊ ጸብጻብ ገረመስቀል ገረስጊሄር ከቕርቦ እዩ በዚ መሰረት ኣባላት ህዝባዊ ግንባር ንዲሞክራስን ፍትሕን ኣብ ፍራንክፈርት 10,000 ዩሮ ኣብ ከለን ካርስሩህን ሃምቡርግን 1,000 ዩሮ ኣብ ሙኒክን ዱዘልዶርፍን 600 ዩሮ ኣብ ሃይደልበርግ 300 ዩሮ ኣብ ኦልም ድማ 100 ዩሮ ማሕበር ሰላም ሙኒክ 700 ዩሮ ማሕበር ምትሕግጋዝ መርሓባ ፍለርስሃይም 1925 ዩሮ ማሕበር ፓትሪዮቲክ ኤርትራውያን ኣብ ፍራንክፈርት 800 ዩሮ ማሕበር ኣዕሩኽ ሕምብርቲ ኣብ ጀርመን 1500 ናቕፋ ስሙ ክጥቀስ ዘይደለየ ወናኒ ትካል ዜጋ ድማ 5,000 ዩሮ ኣበርኪቶም ካብ ኤምባሲ ኤርትራ ኣብ ሽወደን ዝመጸና ሓበሬታ ከም ዘነጽሮ ድማ ማሕበረኮም ሱንዱስቫል 30,000 ቤተ ክርስቲያን ጽዮን ኦፕሳላ 12,800 ዕቁብ ስኒቴንስታታ 6,500 ኤሪ ዩናይትድ ሸልፍትዮ 7,300 ጉጅለ ህዝባዊ ግንባር ንዲሞክራስን ፍትሕን ካረልስ ኮጋን ደጋ ፎርሽን 2,000 ሳሪ ምክራይ መካይን 20,000 ናካ ምእላይ ዓበይቲ ድማ 5,000 ብጠቕላላ 83,600 ክሮነር ወፍዮም ኣለዉ እዚ ከምዚ ኢሉ እንከሎ ነባሪ ሽወደን ኣቶ ኣፈወርቂ ሃብቲ ገርጊስ ኣብ ላዕላይ ማይ ዕዳጋን ዞባ ደቀ ምሓረ ኣብ ዝርከብ ኣባይቱ ተኻርየን ንዝነብራ ስድራ ቤታት ካብ ወርሒ ሰነ ክሳብ ወርሒ ታሕሳስ 2020 ነባሪት ስቶኮልም ፍቅርተ ተስፋ ሚካኤል ኣብ ቀሓውታ ኣብ ዝርከብ ቤታ ንዝተኻርያ 4 ስድራ ቤታት ንናይ 3 ወርሒ ነባሪ ስቶኮልም ኣቶ ስዩም መንግስቲ ኣብ ኩዶ ፈላሲ ኣብ ዝርከብ ገዝኡ ንዝነብራ 3 ስድራ ቤታት ንናይ 3 ወርሒ ኣቶ ግርማይ ዘርኣይ ምስ በዓልቲ ቤቱ ወይዘሮ ይርጋ ኣለም ገረዝጊሄር ድማ ኣብ ቀሓውታ ኣብ ዝርከብ ቤቶም ንዝተኻርየ ስድራ ናይ 1 ወርሒ ሕድገት ክፍሊት ክራይ ገይሮም ኣለዉ ማሕበረኮም ኤርትራውያን ነበርቲ ኬንያን ታንዛንያን ብወገኖም 87,750 ዶላር ኣሜሪካን 1,541,600 ሽልንን ብጠቕላላ 104,166 ዶላር ኣሜሪካ ከም ዝወፈዩ ካብ ኤምባሲ ኤርትራ ዝበፅሓና ሓበሬታ ኣነፂሩ ኣብ ንዞባ ዓበት ምንጭ ዝተማይ ምምሕዳር ከባቢ ዓውሊ ረይም ንምውሓስ ይስራሕ ኣሎ
علاماتي بكماو تساتفو زتكبر زلو بروجكت نلعلي 300 سدرا بيتات ناي 3 عدتات من محدار كوابي عاولي ريم زقلقل وحسنته استراغاغت منچي نمو داديوم أقدمهم زقلقلو زنبرو منچ ماي بوحجي ناتبالاشو كتصقمم مصنحو زتقص تساتفتي ناي حوار فتح نمركاب نتي منچي بزمن وعقباب يهانصو كم زلو غليصوم أما حدار نوزبا أفعبتاتو أحمد محمد نور رجب أبي زهابو حبريتا نتبقسو تقماتو كبابي دحر مسقان دقف من محدار نوزبا كم زي في اليوم الرقاقيس اللهم دحر زحصار مسغاغريتا غراو زيناتات هيزنا كنملسكم إنا زخبركم تعزبتنا مكتالكم تقتلو دقيمنا بخبرنا الدم بعالم درجة بتقلع الله قطري بكورونا فيروس تلفون بأستات 5.7 مليون قطر زموت دمان بلعلي 350 كلتن شح كب إلو الله بزلو أبها قرار دو أمريكا تلبدا الناس فحفحن متن مغزفتها إننا نهار يمت كم زلو تقاوحيهم أبزح لفي 24 ساعة أبتا أقول لعلي 27 شحن 511 ملكفتي كم تمزقبة لعلي 15 شح كابو دما برازيل مخانو زنت صروت أبتبات عنا أب بيرو تشيلي السالفادورن غواتيمالان نيكاراغرانون اتي أهاز بأسكاف درجة يعرق كم زل حبيرهم بتقلع بدوب أمريكا أستاذ 684 شح ملكفتي كورونا فيروس كمزقبن كله أستاذ 34 شح كم زموتي قلت زاقت بملكفتي كورونا فيروس بقدمي درجة بتركب أمريكا بزحر في 24 ساعات أستاذ 10 شح حدش ملكفتي كم تمزقبن أستاذ 800 كم زموتن تقصد سبسبات تقلع قطري بكورونا فيروس تلقفو نابل علي 1.7 مليون قطر زموت دمان نابل علي 100 شعري كوكمن لاو يرديوم كاب أهجر أوروبا زل على متن ملكفتي مزجبا أبزل روسيا أبزح على في 24 ساعات لعلي شمون تشهدش ملكفتي بمزجابو تغلى لا قطر يستلقفون بلعلي 360 كلتن شح كبير الله بريطانيا دما أبزح على في 24 ساعات 234 توسقتي سبات بماتم قطر زموت أبتهاجر نابلعلي 37 شح ديبون إيطاليا فرنسا جرمن بلجيم هولندا نابز حالف 24 ساعات نفس وقفن تحت 100 موتوكا انت مزغبا مس مفخاس صنيع صنح اجراتات متن حدش ملكفتي بتازامادي كبيلو خمزله تغليصوم እዚ ከምዚልን ከሎ መንግስቲ እስፓኛ ነቶም ብኮሮና ቫይረስ ዝሞቱ ንምዝካር ካብ 27 ግንቦት ዝጅምር 10 ናይ ሓዘን መዓልታት ኣዊጅሎ መንግስቲ ፓኪስታን ኣብ ዝሓለፈ ክልተ ሳምንታት ነቲ ለበዳ ኮሮና ቫይረስ ንምቁፅፃር ዘታታቶ እገራታት ንምፍኻስ ድሕሪ ዝወሰዶ ስጉምቲ መጠን ለበዳ እናዛየደ ብምምፅኡ ነቲ እገራታት ዳግም ከጽንዖ ወጢኑ ከም ዘሎ ፍሊጡ أبتان لبدا كورونا فيروس بلعل متن كم تواتاصرتو ክትገልጽ ጸንሐ ደቡብ ኮርያውን ካብ ትካል መሸጣ ኣቑሑ ከም ተበገሰ ዝተገልጸ ሓድሽ ለበዳ ከም ተኸስተ ዝሕብሩ ጥዕናውያን ጸብጻባት ንምቁፅጻሩ ሓያል ጻዕርታት ይካየድ ከም ዘሎ ገሊጾም أب سميناو مبراق ديمقراطية ريبابليك كونغو عطقات تقام تحايلتات بزكايرو متكعتي بوحد 10 شعات سلاميان سبات كم تقتلو نسمى زتصتا بمتكاس مع كنا زينا قاوحين اتي ب 25 جنبات اب زوبا ايتوريا اب العز تركب عدز تخايد متكعتي بتوم علي ديمقراطيك فورسز بهالو اب تكباب زنقساوس عطقات كم تفصمت حبيرون اتوم عطقات حن نايت منغستي كاب ورح حدار 2019 انصارم زكايرو زلو متن سفيح وفري اب لعلي اب تكباب زركب عدتات زكايرو متكعتات حيلو مو كم زلو يزقلت بتمتكعتات لعلي 400 سبات كم تقتلو صبصبات يقلصون منغست أفغانستان كما قتلتا نايتي ب 25 جنبوت 100 عبالات طالبان نصا نملقاق زوسدو وسانه 900 توسقتي عبالات عطق كجله نصا نملقاق مدب كم زلو حبيرو بريزيدنت اشرف غاني بزهابو مغلصي طالبان بمهنيات عيد الفطر زوسدو نسلسته معلتات زصنعت تخسي ناي مقرات سغمتي ني دبلوماسياو زرب بايتا زطاطح مخانه بمتكات تمساسالي اسرات ناي مفتاح سغمتي كوسد صويلو أب زحلفه ورح ميازيا منغست أفغانستان حادش عبالات طالبان نتاكل كون كله طالبان دما 300 عبالات سراويت منغستي كم زفتح يذكر زي سقمت تازي نتي أب مونغو أمريكان طالبان دحر تبصح سمع سلام أم مونغو منغست أفغانستان طالبان كختم تحاسيبو زنبره تمساسال سمع داغم أبرابيرو كم زلو يزغلات زي كمزيلن كله بريزيدنت أمريكا دونالد ترامب بمسرتي أب موداتا زحلفه ورح لكاتيت مس طالبان استغت مسمع أب أفغانستان توافيرو زركب تقلل سراويت هاغورو كوصوم قرب كم زلو ب 26 جنبات حبيرون انتو خنا بريزيدنت ترامب اتمسرح معاس كم زكايت عينت صرن زلو
ሰሜንን ደቡብን ኮርያ ቅልውላው ሓውሲ ደሴት ኮርያ ንምህዳን ዝተወስደ ተኽሲድ ናይ ምቁራፅ ስጉምቲ ከም ዝተሓሰኦ ውድብ ሕብራት ሃገራት ወቂሱ እቲ ውድብ ነዚ ዋሳዚ ዘቕረበ ነቲ ኣብ መጀመርያ ናይ ዝወርሒ እዚ ኣብ መንጎ ሰራዊት ክልቴን ሃገራት ዝተኻየደ ምልውዋጥ ተኽሲ ክምርምር ድሕሪ ምጽናሕ እዩ እቲ ምልውዋጥ ተኽሲ ብመን ከም ተጀመረ ክንጸር ከም ዘይተኻለ እንተኾነ ግና ክልቴን ሃገራት ካብ ተሓታትነት ከም ልጣ ከም ዘይግባእ እዩ እቲ ውድብ ዘረድእ ወታደራት ሰሜንን ደቡብን ኮርያ ብሰለስተ ጉንበት ኣብቲ ካብ ወታደራዊ ህላወን ነፃ ዝኾነ ዶባተን ምልውዋጥ ተኽሲ ከም ዘካየዱ ዝሕብሩ ጸብጻባት እቲ ፍጻሜ ፈኸም ክብል ንጸንሐ ኩነታት ሓውሲ ደሴት ኮርያ ሓድሽ ኣንፈት ከየትሕዞ ስጋቶም ይገልጹ ሰራዊት ክልቴን ሃገራት ምልውዋጥ ተኽሲ ከካይዱ ድሕሪ 2017 እዚ ናይ ፈለማ ምዃኑ ጸብጻባት ይጠቕሱ ቅልውላው ሓውሲ ደሴት ኮርያ ብፍላይ ድሕሪ ምምጻእ ፕሬዚደንት ደቡብ ኮርያ ሙን ጃይኢን ኣብ ስልጣን ብኸፊል ሃዲዩ ክመስል ከም ዝጸንሐ ይዝግለጽ ኣሜሪካን ሰሜን ኮርያን ዝጀመሮ ግን ከዓ መዓልቦ ዘይተረኽቦ ዲፕሎማስያዊ ርክባት እውን ኣብ ምህዳእቲ ቅልውላው እወታዊ ተራ ከም ተጻወተ እዩ ዝሕበር ኣብ ሰፊሕ ክፋል ህንዲ ኣቐዲሙ ኣብታ ሃገር ካብ ዝተረኣየ ዝበዝሐ ምዃኑ ዝተገልጸ ወራር ዕስለንበጣ ከም ተኸስተ ይግለጽ ኣሎ በቲ ተርእዮ ክፍላተ ሃገር ኡልትራ ፕራደሽ ማዳን ራጃስትራንን ሕልፊ ካልእ ከባቢታት ሃገር ከም ተሃስያዮም ጸብጻባት ዝሕብሩ ኣብ ዝሓለፈ ቀረባ ኣዋርሑን ኣብ ህንዲ ዝተረኣየ ወራር ዕስለንበጣ ኣብ ኣከባቢ ከቢድ ዕንወት ከም ዘወረደ ይግለጽ ወራር ዕስለንበጣ ካብ መወዳእታ ዝሓለፈ ዓመት ኣብ ዞባታት ምብራቕ ኣፍሪካ ማእከላይ ምብራቕን ደቡባዊ ኤስያን ብተደጋጋሚ ይረአ ከም ዘሎ ይፍለጥ ምምዝባል ክሊማ ንምርባሕ ኣንበጣ ምቹእ ገይርዎ ከም ዘሎ ኪላታት ይጠቕሱ ፔንታጎን ኣብ ኣህጉራዊ ክልል ኣየር ማእከላይ ባሕሪ ኣብ ንቡር ናይ ኮለላን ምክትታልን ንጥፈታት ተዋፊራ ኣብ ልዕሊ ዝነበረት ወታደራዊት ነፋሪት ኣሜሪካ ነፈርቲ ኩናት ሩስያ ሓደገኛን ዘይሓላፍነታውን ክብል ዝገለጾ መናውራን ምዕጋት መስመርን ከም ዘካየዳ ከሲሱ ተፈጻሚ ብ26 ጉንበት ከም ተኻየደ ዝሓበረ ፔንታጎን እተን ኤስዩ 35 ዝዓይነተን ነፈርቲ ኩናት ሩስያ ብኣዝዩ ጥቡቕ ቅርበት ጎንጎንታ ነፋሪት ኣሜሪካ ንልዕሊ 64 ደቂቕ ከም ተጓዕዛን ከኳልማኣ ከም ዝፈተናን ፔንታጎን ሓቢሩ ፔንታጎን ነዚ ክስስ ዘቕርብ ዘሎ ሩስያ ንተቃወምቲ ሓይልታት ሊብያ ንምድጋፍ ክልተ ነፈርቲ ኩናት ናብታ ሃገር ከም ዝለኣኸት ኣብ ዝጓዋሓሉ ዘሎ እዋን እዩ እዚ ሊብያ ማእከል ጂኦፖለቲካዊ ረብሓታት ዝጠንቁ ምትፍናን ሓያላን ሃገራት ኮይና ከም ዘላ ዘርኢ ምዃኑ ተንተንቲ ህሉ ኩነታት ይገልጹ ውድብ ሕብራት ሃገራት ኣብ ልዕሊ ሊብያ ናይ ኣጽዋር እገዳታት ኣጽኒዑ እኳ እንተሎ ሓያላን ሃገራት ግን ንተጻረርቲ ወገናት ንምድጋፍ ሓያሎ ኣጽዋር ናብታ ሃገር ይዋርታ ከም ዘለዋ ይግለጽ ዝኸበርኩም ተኸታተልቲ ንሕጂ ተዳልዩ ዝነበረ ዜናዊ መሰናዶና ኣብዚ ተዛዚሙሎ ብረሕማ